መራሕ መንግስቲ ስቴፋን ሎቨን ብዛዕባ እቲ ኣብ ኣተሓሳሳቢ ደረጃ በጺሑ ዘሎ ለበዳ ኮሮና ብዝምልከት ሃገራዊ መልእኽቲ ንህዝቢ ሽወደን ሂቡ። ውግእ ሕድሕድ ኢትዮጵያ ዋላ እኳ ብሰዓታት ክውዳእ እንተተባህለ፣ እቲ ደማዊ ውግእ ይቕጽል ከም ዘሎን ውድብ ሕቡራት ሃገራት ብህልቂት ህዝቢ ሰጊኡ ከም ዘሎ መተሓሳሰቢ ኣቕሪቡ። ንሎሚ ካብ ዝተዳለዉ ገለ ርእስታቶም ብምቕዳም ዝጀመረ ናይ ሎሚ ሶኒ 23 ሕዳር 2020 ናይ ዜና ምድላው ጀሚርና ኣለና። ከመይ ትቕንዩ ተዓዘብቲ መደብና? ናብ ዝርዝር ዜና ዝመርሓኩም መሓር ብርሃም ካብ ክፍሊ ቋንቋ ትግርኛ። ዜናታት ብዝርዝር። መራሕ መንግስቲ ሽወደን ስቴፋን ሎቨን ብዛዕባ እቲ ካብ ግዜ ናብ ግዜ ብናህሪ ዝላባዕ ዘሎ ቫይረስ ኮሮና ኣብ ሽወደን ብዝምልከት ኣብ ጥንቃቐን ሓላፍነት ኩሎም ሽወደናውያንን ብምትኳር ንመላእ ህዝቢ ሽወደን ትማሊ ምሸት ብቴሌቪዥን ሃገራዊ መልእኽቲ ኣመሓላሊፉ። ኣብ ዝሓለፈ ቀውዒ ብዙሓት ሽወደናውያን ኣብ ጥንቃቐ ምውሳድ ሓላፍነትን ስለ ዘይገበርና ናብ ካልኣይ ዙርያ ለበዳ ክንቃላዕ ካብቶም ብዙሓት ጠንቂ መሰረታዊ ጠንቂ ከም ዝነበሩ ዝበለ እቲ መራሕ መንግስቲ፣ ካልኣይ ከይድገም ብዝለዓለ ጥንቃቐ ሓላፍነት ነፍሲ ወከፍ ኣብዚ እዋን እዚ ኣገዳሲ ምዃኑ ተማሕጺኑ። መራሕ መንግስቲ ሽወደን ኣብ መልእኽቱ፣ እቲ ሕጂ ዘሎ ኩነታት ለበዳ ኣዝዩ ሓደገኛን ኣሰካፍን ከም ዝኾነን፣ ሸለልትነት ኣወጊድና ኩሎም ዝወሃቡ ምኽርን ሓበሬታን መንግስትን ምምሕዳራትን ከነኽብር ክንምእዘዝን ንህይወትናን ነፍሲ ወከፍ መቕርብናን ኣዝዩ ኣገዳሲ ምዃኑ ኣብቲ ዘመሓላለፎ ሃገራዊ መልእኽቲ ተላብዩ። እቲ ኣብ ሓጺር እዋን ክውዳእ ተባሂሉ ዝተጀመረ ኲናት ሕድሕድ ኢትዮጵያ ናይ ብዙሓት ህይወት ወተሃደራትን ሰላማዊ ሰባትን እንዳቐተለ ብኣዕናዊ መንገድን ዘፍርሕ መንገድን ይቕጽል ከም ዘሎ ካብቲ ከባቢ ዝወጹ ዘለዉ ጸብጻባት ሓቢሮም። ብዙሓት ኣካላት ማሕበረሰብ ዓለም ነቲ እንዳተስፋሕፍሐ ዝኸይድ ዘሎ ወታደራዊ ግጭት ሰላማዊ መዕረፊ ንምግባር ብዙሓት ጻዕርታት እኳ እንተተፈተኑ፣ ብሰንኪ እቲ ዝሓለፈ ዓመት ናይ ሰላም ኖበል ሽልማት ዝተሸለመ መራሕ መንግስቲ ኢትዮጵያ ናይ ሰላም ጻውዒት ብምንጻግ ብወታደራዊ መገዲ ነቲ ጉዳይ ክፈትሖ ብምውሳኑ፣ ከም ምርጫ እውን ወታደራዊ መንገዲ ስለ ዝወሰደ፣ ንሽወደን ሓዊስካ ኩሎም ተበግሶታት ሰላም፣ ሕብረት ኣፍሪቃ፣ ውድብ ሕቡራት፣ ሕብረት ኤውሮጳን ካልኦት ጻዕርታት ሰላም ክዕወቱ ከም ዘይከኣሉ ብሰፊሕ ይግለጽ ኣሎ። ሞትን ስደትን ምምዝባልን ኣሽሓት ኢትዮጵያውያን ይቕጽል ከም ዘሎን ኣብ መሬት ትግራይ ኣብ መዓስከር ስደተኛታት ዘለዉ ልዕሊ 100,000 ኤርትራውያን እውን ብተመሳሳሊ ኣብ ዓቢ ጸገም ብሰንኪ እቲ ውግእ ወዲቖም ከም ዘለዉ ጉዳይ ስደተኛታት ውድብ ሕቡራት ሃገራት ሓቢሩ ኣሎ። እዚ ከምዚ ኢሉ እንከሎ፣ ብመቐጸልታ ናይቲ ኣብ ዝተፈላለየ ኩርናዓት ዓለም ንሰላም ዝጽውዕ ዘሎ ሰላማዊ ሰልፍታት ኤርትራውያንን ተጋሩ ኢትዮጵያውያንን ብምቕጻል፣ ኣብ ከተማ ስቶክሆልም ብዓርቢ ሰላማዊ ሰልፊ ከም ዝተኻየደ ክፍለጥ ተኻኢሉ ኣሎ። ኣብቲ ውግእ ዝካየድ ዘሎ ክልል ትግራይ መስመራት መራኸቢ ተዓጽዩ ብምህላዉ ጥራይ ዘይኮነስ፣ ነጻን ሓቀኛን ሓበሬታ ዝመሓላለፉ ዝበሃሉ ዘይሻራውያን ማዕከናት ዜና ብመንግስቲ ኣዲስ ኣበባ ስለ ዝተሰጎጉን ዝተኣገዱን፣ ኣብ ትግራይ ይኹን ኣብ ኢትዮጵያ እንታይ ኩነታት ኣሎ ነጻን ሓቀኛ ሓበሬታ ምርካብ ኣጸጋሚ ኮይኑ ይቕጽል ከም ዘሎ ይንገር። ህዝቢ ሽወደን ነቲ ኣብ መስርሕ ምውዳእ ዘሎ ክታበት ኣንጻር ለበዳ ኮሮና ብዝለዓለ ሚእታዊት ክወስድ ድሉው ምህላዉ ንርእይቶ ህዝቢ ዝዕቅን ትካል ኖቭስ ኣብዚ ቀዳመ ሰንበት ኣብ ዝገበሮ ህዝባዊ መጽናዕቲ ሓቢሩ። መሰረት እቲ ትካል ምስ ሃገራዊ ቴሌቪዥን ሽወደን ብሓባር ኣብ ዘካየዶ መጽናዕቲ፣ 75 ሚእታዊት ካብ ህዝቢ እዛ ሃገር ክታበት ክወስድ ድሉውን ድሌት ከም ዘለዎን ገሊጹ ኣሎ። ሰብ መዚ በዓል መዚ ምክትታል መድሃኒት ሽወደን በቲ ዝተገብረ መጽናዕቲ ብምምርኳስ ህዝቢ ክታበት ንምውሳድ ዘርኣዮ ኣወንታዊ ግብረ መልሲ ከም ዝተተባብዑ ነቲ ዜና ምርኩስ ብምግባር ኣብ ዝሃብዎ ሓበሬታ ኣመልኪቶም። ኣብዚ ቀረባ እዋናት ብናይ መስመራት መርበብ ኢንተርነትን ቴሌፎንን ኣብ ምድንጋርን ምጥፍፋእ ገንዘብ ሰብን ዝተዋፈሩ ውልቀ ሰባትን ጉጅለታትን ብጉልባብ ኣስማት ዝተፈላለዩ ትካላት ሽወደን ብሓፈሻ፣ ብፍላይ ከኣ ብትካል ቡስጣ ፖስት ኖርድ ከኣ ብምጥቃም መልእኽቲ ቡስጣን ከም ዝመጻካ ኣምሲሎም መልእኽቲ እንዳሰደዱ ሰባት ገንዘብ ብርሕቀት ክኸፍሉ ዘገድድ ናይ ምትላል መልእኽቲ ብብዝሒ ይሰዱ ብምህላዎም ህዝቢ ጥንቃቐን ኣተኩሮን ክገብር ፖሊስ ምኽሪ ኣመሓላሊፉ ኣሎ። መሰረት እቲ ሓበሬታ ብፍላይ ብመገዲ ቴሌፎን ዝስደድ ናይ ጽሑፍ መልእኽቲ ማለት SMS ናይ ምድንጋር መልእኽቲ ነፍሲ ወከፍ ሰብ ከይግራህ እቲ ናይ ፖሊስ መልእኽቲ መዘኻኸሪ ሂቡ። ብደራስን ጋዜጠኛን ጸጋብርሃን ጎይትኦም ዝተደርሰት ወጽዓት ሕጻን ዘርእስታ ሓዳስ መጽሓፍ ብቐዳም 21 ሕዳር 2020 ኣብ ከተማ ኡምዮ ሃገረ ሽወደን ብትካል ሕትመት እምኩሉ ተሓቲማ ብወግዒ ከም ዝተመረቐት ካብቲ ቦታ ዝበጽሓና ዜና ሓቢሩ። እዛ 184 ገጻት ዘለዋን ብደራሲ ጸጋብርሃን ጎይትኦም ዝተደርሰት መጽሓፍ ብምምሕዳር ኡምዮ ኮምዩን ተመዊላ ንሕትመት ከም ዝበቕዐት እውን እቲ ሓበሬታ ኣረዲኡ። ኣብቲ ኣጋጣሚ ነታ መጽሓፍ ተመልኪቱ ኣብ ቀረባ ገምጋም ኤርትራውያን ጸሓፍቲ ነቲ ኣብ ስደት ዘሎ ህዝቢ ቋንቋኡን ባህሉን ኣብ ምዕቃብ ልዑል ተራ ይጻወቱ ከም ዘለዉ እውን መጽሓፍ ወጽዓት ሕጻን ድማ ሓንቲ ካብተን ፍርያት ምዃና ተሓቢሩ ኣሎ። ንምምሕዳር ኡምዮ ብምውካል ኣብቲ ናይ ምምራቕ ስነ ስርዓት መደረ ዘስምዐ ላርሽ ሳሊን፣ ምምሕዳር ከተማና ንምጽሓፍ ወጽዓት ሕጻን ክሕተም ምኽኣሉ ዝተሰምዖ ሓጎስ ድሕሪ ምግላጽ፣ ደራሲ ጸጋብርሃን ጎይትኦም ኣብ ከተማ ኡምዮ ኣብ ሓጺር እዋን ተቐሚጡ ክነሱ መጽሓፍ ደሪሱ ናብ ህዝቢ ብምቕራቡ ኤርትራውያን ማዕረ ክንደይ ኣፍረይቲ ምዃኖም ዘነጽር እዩ ብምባል ኣድናቖቱ ከም ዝገለጸ ካብቲ ቦታ ዝተረኽበ ዜና ኣመልኪቱ ኣሎ። እዚ ድሕሪ ምባል ናብ ሓጸርቲ ዜናታት ከሰጋግረኩም እየ። ዋሽንግተን። እቲ ኣብ ሃገረ ኣሜሪካ ብምርጫ ተዓዊቱ ብዝመጽእ ዘሎ ወርሒ ጥሪ ንስልጣን ዝቀራረብ ዘሎ መራሒ ሰልፊ ዴሞክራስያ ጆ ባይደን ኣባላት እቲ ንሱ ዝመርሖ መጻኢ ምምሕዳር መንግስቲ ክኾኑ ዝተረቑሑ ሰባት መን ከም ዝኾኑ ጽባሕ ሰሉስ ብወግዒ ከፍልጥ ምዃኑ ተሓቢሩ ኣሎ። ድሮ ዝተፈላለዩ ማዕከናት ዜና ዓለም ገለ ሰባት ኣገዳሲ መዝነት ዝተዋህቦም ናይቲ ምምሕዳር ኣብ ምርቋሕ ከም ዝርከቡ እውን ክፍለጥ ተኻኢሉ። ፔኪንግ። ሃገረ ቻይና ኣብ ምምዕባል ንዝርከባ ብቁጠባ ዝደኸማ ሃገራት ብልቓሕ መልክዕ ንዝተዋህበን ወይ ከዓ ዝወሰድኦ ገንዘብ ናይ ምምሓር መደብ ብምውጻእ ናይ ብዙሓት ሃገራት ዕዳ ክትስርዝ ምዃና ኣዊጃ ኣላ። መራሕ መንግስቲ እታ ዓባይ ሃገር ብምኽንያት ኣኼባ መራሕቲ ሃብታማት ሃገራት ኣመልኪቱ ብዝሃቦ መብርሂ ምዃኑ እቲ ሓበሬታ ኣመልኪቱ። ከም ዝፍለጥ ቻይና ኣብዚ እዋን እዚ ቁጠበአን ከይተሃሰየ ንቕድሚት ካብ ዝኸዳ ዘለዋ ውሑዳት ዓበይትን ሃብታማትን ሃገራት ሓንቲ ምዃና ይንገር። ለንደን። ዓባይ ብሪጣንያ ኣብዚ ሒዝናዮ ዘለና ሰሙን ክልተ ዓበይቲ ክታበታት ብምጽዳቕ ኣብ መጀመርያ ወርሒ ታሕሳስ ኣብ መላእ ሃገራት ብመሰረት ዝወፀ መደብ ክታበት ክትጅምር መዲባ ትንቀሳቐስ ከም ዘላ መንግስቲ እታ ሃገር ሓቢሩ። ብሰንኪ ቅልጡፍ ምልባዕ ቫይረስ ኮሮና ብዙሓት ሃገራት ኣገልግሎት መስርሕ ምጅማር ክታበት ኣብ ምቅልጣፍ ተጸሚደን ከም ዘለዋ እውን ዝተፈላለዩ ጸብጻባት ኣመልኪቶም። በርሊን። ጀርመን ምስ ምልባዕ ቫይረስ ኮሮና ዝተመሓላለፉ ሕግታት ጥሕሰት ዝተባህሉ 20,000 ዝኣኽሉ ገበናት ኣብ ኣብያተ ፍርዲ እታ ሃገር ይረኣዩ ምህላዎም ኣኽባሪ ሕጊ እታ ሃገር ኣፍሊጡ። እቶም ዝተመሓላለፉ ተባሂሎም ዘለዉ ሕግታት ብዘይምኽባር ሕግታት ለበዳ ኣብታ ሃገር፣ ናይ ሓሶት ዜናታት ብዛዕባ እቲ ለበዳ ምዝርጋሕን ከምኡ እውን ካልኦት ጥሕሰታት ንሕግታት ለበዳ ኮሮና ኣብ ጀርመን ከም ዝኾኑ ቤት ጽሕፈት ኣኽባሪ ሕጊ እታ ሃገር ኣብዚ ሰሙን እዚ ኣብ ዘውፅኦ ሓበሬታ ኣነጺሩ። ክቡራት ተኸታተልቲ መደብና፣ ንሎሚ ዝበልናዮም ዜና እዞም ስጋብ ሕጂ ክትከታተልዎም ዝጸናሕኩም እዩ። በዚ ናይ ዜና መሰናዶና ወዲእና ኣለና። ኣብ ዝመጽእ ዘሎ ረቡዕ ብተመሳሳሊ መሰናዶ ናይ ዜና ስጋዕ ንራኸብ። ኣብ ድሕረ ገጻትናን ፌስቡክ እንዳተኸታተልኩም፣ ብፍላይ ኣብ ዩቲዩብ ንዘሎ ቻነልና ፈነወናን ሳብስክራይብ ብምግባር መደባትና ክትከታተሉ እንዳዘኻኸርኩ፣ ኣብ ዝመጽእ ዘሎ ረቡዕ ብተመሳሳሊ መደብ ስጋብ ንራኸብ። ሰላም፣ ደሓን ቀኒ።